ምናልባት ትማሊ ክንጋገይ ዘይነበርና ግን ዝተጋገንያ ነገራት ኣሎ። ከምልጠካ ዘይነበረ ግን ዝኾነ ደምለጠካ ነገር ኣሎ። ዝኾነ ኣሚንካ ዝቐረብክያ ሰብ ግን ድኸሓደካ ዝኾነ ሰብ ኣሎ። ዝኾነ ዝጠለመካ ሰብ ኣሎ። ዝኾነ ተበደልክያ ቅድሚ ሕጂ ነገራት ኣሎ። ወይ ዝኾነ ደጋጠመካ ሕማቕ ኩነታት ኣሎ። ከምዚ ክረክብ ኢልካ እውን ዝኾነ ድኸድክያ ዓዲ ኣሎ፣ እቲ ዓዲ ትጋጣሚ ከም ትደለኻ እውን ደይ ክጸንሕ ይኽእል እዩ። ምናልባት ክኾነለይ ኢልካ ዝኣተኻያ ሪሌሽንሽፕ ደይ ክኾነልካ ይኽእል እዩ። በቃ ተስፋ ጌርካ ኣሚንካ ድኸድክያ ነገር ኣብ መጨረሻ ክበጽሕ ከሎ ምናልባት ከሲርካ ክትከውን ትኽእል ኢኻ። ሶ እዞም ነገራት እዚኦም እንተ ተቆጻጺሮምኻ ከዓኒ ንቕድሚት ክትርኢ እንዳተገበእካ ህይወትካ ብዝግባእ ነዚ በረኸት እዚ እንዳተቋደስካ ዝሓሰብክያ ሓሳብ ናብ ውጽኢት እንዳቀየርካ ንኸይትነብር ምናልባት ካብኦም ፈሪሕካ ሕቖኻ ሂብካዮም ክትከውን ትኽእል ኢኻ። ሓሳብና ንኸይነስተኻኽል ግን ሓሳብና ተቆጻጺርዎ ዝጸንሐ እዚ ሕጂ ክብለኩም ዝጸናሕኩ ሕሉፍና ክኸውን ይኽእል፣ ቅድሚ ሕጂ ተበደልናዮም በደላት ክኾኑ ይኽእሉ፣ ደቀይሙና ሰባት ክኾኑ ይኽእሉ። ንሕና ደይኮና ንሓስብ ዘለና ብመንገድና ገይሮም ንሶም እዮም ድሓስቡልና ዘለዉ። ብመንገድና ጌርና ዝኾነ ሰዓት መን እዩ ኣይትረብሕን ኢልካ፣ መን እዩ ኣይኮነልክን ኢልኪ፣ መን እዩ ንስኻ ኣይትኽእልን ኢኻ ኢልካ። ሳምባዲ ክሊር ጋይስ፣ እታ ነገር እቲኣ ግን ኣትያ ኣላ። ኣብ ልብኻ ኣትያ ስለ ደላ ክሓስብ ወላ እንተበልካ ካብ ሕጂ ሰዓት ደሎ እምነትካ ካብኡ ኢኻ ትብገስ። ካብዞም ሰባት እዚኦም ዝፈጠሩ ወይ ካብ ሕሉፍካ ዝፈጠረ እዩ። ክሊር? በቃ ኣይክእልን እየ ድብል ሓሳብ ኣብ ኣእምሮኻ ንስኻ ደይክትሓስቦ ትኽእል ኢኻ። ክሊር? ንስኻ ደይከተመንጭዎ ትኽእል ኢኻ። ምንጪ እውን ንስኻ ኣይኮንካን። ምኽንያቱ ንስኻ ትደልዮ ብሉጽ ዝኾነ ደስ ድብል ህይወት እዩ። ክሊር? እቲ ሓሳብ እቲ ግን ካበይ መጺኡ እንተ ኢልኩም፣ ዝኾነ ሰብ ግን ክቆጻጸሮ ስለ ዝፈቐድካሉ ጥራይ እዩ። ሶ ዝኾነ መረረ ደለዎ ኔጌቲቭ ዝኾነ ሓሳብ ሒዝና እንተ ሃሊና፣ ከም እምነት ኮይኑ ብፍላይ ብስምዒት ደረጃ እንተ ክንኣቱ ፊል ክንገብሮ ኮይንና እምነትና እዩ ዝቆጻጸር። ኣብ መጨረሻ ኸዓ እምነትና ተግባርና ድሕሪኻ ውጽኢትና እዩ ዝኾን። ክሊር? ሶ ዋትኤቨር ኣብ ህይወትና ደጋጥመና ዘሎ ውጽኢት ኦልሬዲ ሃፐን ገይሩ ኣሎ። ድከሓድ ነገር ኣይኮነን። ዝኾነ ሰብ ምናልባት ብፍቕሪ ተበዲሉ ኣሎ። ዝኾነ ሰብ ምናልባት ብገንዘብ ሕማቕ ነገራት፣ ማለት ክሳራ ኣጋጢምዎ ኣሎ። ዝኾነ ሰብ ዝኾነ ዓዲ ተመንዩ ከይድዎ ነይሩ፣ ግን እቲ ዓዲ እቲ ከም ዝኾነ ኣይጸንሐሉን ዘሎ። ዝኾነ ሰብ ሓንቲ ሓሳብ ሓሲቡ ኣሎ፣ ክሰምረለይ ኢሉ ኣሎ፣ ግን ኣይሰመረትሉን። ዝኾነ ሰብ በቃ ኣሚንካ ቀይርክያ ክሳብ ጫፍ ሕራይ ኢልካ፣ ኣብ መጨረሻ ግን ኖ ኢልካ ክኾን ይኽእል እዩ። ክሊር? ውጽኢት እዩ፣ ትገብሮ ነገር የለን፣ ተፈጢሩ ኣሎ። So do you want to change it? ክትቅይሮ ግን ትደሊ ዲኻ እዩ። ክሊር? ክንቅይሮ እንተ ደኣ ደሊና፣ ነዚ ነገር እዚ ምስኡ ደይኮና ክንጋጮ ደለና፣ ኣብታ ደጋዊት ዓለም ኣጋጢሙ ዘሎ ሕማቕ ነገር ምስኡ ንምንታይ የጋጥመኒ፣ ንምንታይ ከም ዝኸውን፣ ንምንታይ ከም ዝገይሩምን እንዳበልና፣ እቲ ውጽኢት እቲ ደይኮነ ሓሳብና ንክቆጻጸሮ ክንፈቕደሉ ዘለና፣ እታ ደጋዊት ዓለም ከምታ ድሌት ትኹን፣ እታ ደጋዊት ዓለም ከም ድሌታ በቃ ትግበረኒ ንዓይ። ኣነ ግን እቲ ውጽኢት ዘሎ ተቐቢለ ሓድሽ ሓሳብ ክሓስብ ኢልና ካብ ሓድሽ ሓሳብ ክንብገስ ክንክእል ኣለና። ትሪኦ? ሶ ናይ ዝበዝሐ ሰብ ሽግር ኮይኑ ሓድሽ ሓሳብ ንምምጻእ ዓቐበት እዩ። ምኽንያቱ ሓንቲ ዝሓዝካያ መንገዲ ኣላ። ንኣብነት ሓደ ሰብ 5 ዓመት ሙሉእ ሓደ ፕሮሰስ እንተ ደኣ ተጸቢዎ፣ ምናልባት ኣነስ ከምዚ ክገብር ይኽእል እኮ ኣብዚ ዓዲ እዚ፣ ከምዚ ክሓስብ ይኽእል እየ፣ ግን ባ ነዊሕ ዓመታት ዝተጸብኾ ፕሮሰስ ኣሎ ክብል ይኽእል ይኸውን እዩ። ሶ ንዓ ሓድሽ ሓሳብ ሕሰብ፣ ከምዚ እኮ ክትገብር ትኽእል ኢኻ፣ እዚ እኮ ክትገብር ትኽእል ኢኻ እንተበልክያ፣ ዝኾነ ካብ ገነት ኣውጺኻ ናብ ሜዳ ትድርብዮ ዘለኻ ኮይኑ እዩ ዝስማዕ። ምኽንያቱ ዝኾነ እምነት ኣሎ ውሽጠይ፣ ኣብ ከምዚ ዓዲ ከይደ፣ ከምዚ ገይረ፣ እንታይ ድበሃል ገይረ፣ ከምዚ ምስ በጻሕኩ፣ እቲ ምስ ገበርኩ ንብሎ ነገራት ኣሎ። ክሊር? ሶ በዛ ፕሮሰስ እዚኣ ስለ ዝመጸና፣ ሓድሽ ሓሳብ ሓሰብ፣ ከምዚ ክትገብር ትኽእል ኢኻ እንተበልክያ፣ ብምንም ተኣምር ካብታ ሕጂ ሒዝዋ ዘሎ ሓሳብ ምንቕ ኢሉ ኣይወጽእን እዩ። ሶ ምናልባት እዚ ሕጂ ዘሎ ውጽኢት እንተ ደኣ ዘይጠቕመና ሃልዩ፣ ሓድሽ ሓሳብ ክንሓስብ በዚ መስርሕ እዚ ግዴታና እዩ። ክሊር ጋይስ? ምሳይ ኣለኹም? ሶ ምስ ኣጋጢሙ ዘሎ ውጽኢት ትጋጮ እንተ ደኣ ሃሊኻ፣ ምስኡ ትጋጮ እንተ ደኣ ሃሊኻ፣ ማለት፣ ኣነ እኮ ከምዚ ኮይነ፣ እንታይ መዓት እዩ ወደይ፣ ንምንታይ የጋጥመኒ፣ ንምንታይ ከም ዝገብሩኒ፣ ንምንታይ ይብድሉኒ፣ ንምንታይ 5 ዓመታት ሙሉእ በቃ ከምዚ ገይረ ኣጥፊኦ፣ ከሲረ እኮ ትብል እንተ ደኣ ሃሊኻ፣ ምስቲ ሽግር እቲ ትጋጮ እንተ ደኣ ሃሊኻ፣ ብምንም ተኣምር ናይ መፍትሒ ናጽነትካ ኣረኪብክያ ስለ ዘለኻ ነቲ ሽግር እቲ ካብኡ ኣይትወጽን ኢኻ። በቃ ዕንክሊል እዩ ዝኾነካ። ክሊር ጋይስ? ተረዲእኩም ኣለኹም? እንተ ደኣ ግን በቃ ውጽኢት ኣሎ ሕራይ። ኣይቅበሎን እየ እንተ ኢልካ ናትካ ሽግር ይኾን። ኣይቅበሎን እየ ከመይ መሲልኩም? ኣይቅበሎን እየ ከመይ ማለት በቃ ሽግር ኣሎ ደሓን ተቐቢለ ኣለኹ? ኖ። ከምኡ ይኮነን። ከመይ መሲሉ? እንዳ ሽግር ኣጋጢምካ ኣሎ ዝኾነ ሽግር። ንዓይ እኮ እዚ ኣይግበአንን እዩ ክትብል ከለኻ ንዑ ምቕባል ሲኢንካ ኣለኻ ማለት እዩ። ይኸው በቃ ኣጋጢሙ እኮ። ይገበእካ ይገበእካ። ምናልባት ንስኻ እውን ኣይትፍቀድ፣ ፈጣሪ ስለ ዝፈቐደ ዝኾነ ሽግር ኣጋጢሙ ኣሎ ኣብ ህይወትካ። ግን ኣሕ ንዓይ እኮ ኣይግበአንን እኮ፣ እዚ ሽግር እዚ እኮ ክኾን ኣይነበሮን። ንምንታይ ኣነስ ከም ዝኾን ዕድለኛ እኮ ኣይኮንኩን። ትርጉም እኮ የብሉን። በቃ ህይወት እዚኣ ትርጉማ እንታይ መዓት እዩ ወደይ ትብል ተረኣ ኣለኻ። ትርጉም ናይ ህይወት ሽዑ እዩ ዝጠፍእካ ዘሎ። ክሊር ጋይስ? ምሳይ ኣለኹም? ወይ ከዓ በቃ ዝኾነ ተጸበኻዮ ነገር ኣሎ፣ ትጽቢትካ ብጣዕሚ ጭንቅቕ ኣቢልካ፣ ኣሕ ኣይኮነለይ እንዲ። በቃ እዚኣ ኮይነ ተሪፈ ትብል ተረኣ ሃሊኻ፣ ምስቲ ሽግር፣ በቃ እቲ ሽግር ተቐበልክያ ኣለኻ ማለት እዩ። ክሊር? ስለዚ በቃ ዊኒት ምንም ትገብሮ ነገር it happen ኮይኑ ኣሎ። ክሊር? እንታይ ነምፅኦ መፍትሒ ኣሎ እስከ ንገርና። ኣብ እንታይ ይበሃል ኣባህላ ኣቦታትና እንታይ እዮም ዝብሉ? ኣብ ጥፉእ ሲ በቃ ክፉእ ኣይትሕሰብ እዩ ሕጂ ከዓ ክሊር? ኣብቲ ኣጋጢሙ ኣሎ ሓደ ኩነታት ሓቀይ በቃ ኣብቲ ኣጋጢሙ ዘሎ ነገር እንታይ ኣጋጢሙካ ፈትሾ። ዝበዝሐ ሰብ ከዓ ብጣዕሚ ክንጥንቀቐላ ኣለና ሓንቲ ነገር እንተ ደኣ ሃልያ ውፅኢቱ ምፍታሽ ብዙሕ ሰብ ኣይፈቱን እዩ። ውፅኢቱ ምፍታሽ ኣይፈቱን እዩ። So መፍትሒ እንተ ደኣ ክንረክብ ደሊና ከዓ ኣቐዲምና we gotta check our result። ይሕመቕ ይፀብቕ ኣጋጢሙና ዘሎ ሪዛልት ወይ ፅቡቅ ጌርና ክንፍትሾ ክንክእል ኣለና። እንታይ ዓይነት ውፅኢት ይጋጢሙና ኣሎ? We gotta check it። ገዛ ርእስና ካብ ምፍታሽ እንተ ደኣ ንድሕር ኮይና፣ ምኽንያቱ ገዛ ርእስኻ ክትፍትሽ ከለኻ ዝኾነ ደጋጥሙኻ ሽግራት፣ ዝኾነ ሕማቕ ነገራት ስለ ደሉ፣ ካብኦም ንኽትሕባእ ኢልካ፣ ካብኦም ንኽትሕባእ ኢልካ፣ ካብቲ ደጋጥመካ ዘሎ ሽግር ክትወፅእ ኢልካ ናብ ምንታይ ኢኻ ትኣቱ? ናብ ካልእ ኣይኮነን። ናብ ምንታይ ትኣቱ? ናብ ቲክቶክ ትኣቱ፣ ናብ ፌስቡክ ትኣቱ፣ ናብ ሶሻል ሚድያ ትኣቱ፣ ናብ ፊልም ትኸይድ። ካብዚ ሕጂ ኣጋጢምዎ ዘሎ ግን ዘጨንቖ ነገራት ንኽዕርፍ ኢሉ ሰብ ደይገብሮ ነገር የብሉ። ናብ ጭንቀት፣ ማለት ብምሕር ኣብዚ ሕጂ ሰዓት ዘሎ ጭንቀት ካብ ገዛ ርእሱ ብምሕር ምህዳሙ፣ ገዛ ርእሱ ብደይ ምፍታሽ፣ ናብ መስተ፣ ናብ ሽጋራ፣ ናብ ካልእ ነገራት፣ ናብ ሕማቕ ወልፍታቱ ክኣቱ ይኽእል እዩ። ዘላቒ መፍትሒ ግን ኣይምፅእ። ንግዜኡ መፍትሒ ክኸውን ይኽእል እዩ። ምጭናቕካ፣ ናብኡ ምህዳምካ፣ ናብ ቲክቶክ ምእታውካ፣ ናብ ፌስቡክ፣ ናብ ካልእ ነገራት ምኻድካ፣ ሽጋራ ምስሓብካ፣ ወላ ጫት ምቕሓምካ ድዩ፣ ወላ ዝኾነ መስተ ምጅማርካ፣ ንግዜኡ ምናልባት ንሸዓ ሪሊፍ ክህበካ ክእል ይኸውን እዩ። ዘላቒ ዝኾነ ሪሊፍ ግን ዝርከብ ኣብ ምንታይ እንተ ደኣ ኢልኩምኒ፣ ነቲ ነገር እቲ ፈቲሽካ፣ ገዛ ርእስኻ ፈቲሽካ፣ ተቐቢልካ፣ ተመስገን ኢልካ ናብ ሓሳብ፣ ሓድሽ ሓሳብ ምሕሳብካ እዩ። ሓድሽ ህይወት ምጅማርካ እዩ። ኣብኡ እዩ ዘሎ እቲ ዘላቒ መፍትሒ። So ኣይንህደእ፣ ካብ ሽግራትና ኣይንህደእ፣ ንጋፈጦም ፊት ንፊት። በቃ ኣጋጢሙ ሓደ ሽግር ኮይኑ ኣሎ። እቲ ሽግር እቲ ካብ ትሃድመሉ፣ ካብ ናብ ፌስቡክ፣ ናብ ገለ መለታት፣ እዚ ዓዲ ኢልካ ካብ ናብ ካልእ ዓዲ ምህዳም፣ I'm not saying ኣይንኺድ ኣይኮንኩም ብለኩም ዘለኹ ጋይስ። ጽቡቅ ጌርና ክንከይድ ኢና፣ ናብ ድሌትና ክንበጽሕ ኢና። ክሊር? ንህደም ኣይኮንኩም ብለኩም ዘለኹ። ግን በቃ don't make በቃ ኢትዮጵያ እኮ እዩ፣ ኣፍሪቃ እኮ እዩ፣ ከምዚ እኮ እዩ ገለ ኢልና ግን እዚ ንፈትሾ። በቃ ኣብዚ ዓዲ እዚ ክቕየር ብይምኽኣለይ ናተይ ሽግር እዩ ደኣ ንበል እምበር፣ መሕብኢ ንጠቀመሉ ንኤሮፓ። መሕብኢ ንጠቀመሉ፣ ኣሜሪካ ስለ ደይከድኩ፣ ኣብ ኤሮፓ ስለ ደይከድኩ፣ እንታይ ዝበሃል ስለ ደይከድኩ እናበልና ንዑ መሕብኢ ንጠቀመሉ። ክሊር? በቃ ንቀበላ እታ ደላ ሽግር። ኣብዚ ዓዲ እዚ ክሰርሕ ነይርኒ፣ ክሰርሕ እውን እኽእል ኣለኹ፣ ግን ኣይኮነለይን። So እሺ፣ ዝሰርሕ ሰብ የለን ማለት ድዩ? መዓት ሰብ እኮ ኣሎ። ኣብ ኣፍሪቃ ኮይኑ ዝሰርሕ ኣሎ፣ ኣብ ኤሮፓ ኮይኑ ኣብ ኩሉ ኮይኑ ዝሰርሕ ኣሎ። እቲ ወሳኒ ነቲ ስራሕ ደካይድ ኣነ ደኣ እምበር ትደሊ ዓዲ ኣይኮነን። ክሊር ጋይስ? So ኣይንህደም፣ ካብ ውፅኢታትና ኣይንህደም። We can change them። ንቕይሮ ነገር እዩ፣ ንምንታይ ንሃድመሉ? ክሳብ ሕጂ ንሕና ደለናዮ ውፅኢት ኣይመፀን፣ ክሳብ ሕጂ ንሕና እንደልዮ ገንዘብ ኣይመፀን። ምናልባት ብዝኾነ ሪሌሽንሽፕ ተበዲልና ወይ ዝኾነ ሰብ ኣቐይምና፣ ዝኾነ ሰብ ሕማቕ ገይርና ማለት እሱ ናይ መጨረሻ ህይወትና ማለት ኣይኮነን። ኣይንህደም። ክሊር ጋይስ? ምሳይ ኣለኹም? ሓንቲ ንገብራ ነገር እንተ ደኣ ሃልያ፣ ካብ ንሃድመሉ እንታይ ንግበሮ? ፊት ንፊት እንታይ ንግበሮ? ንግጠሞ፣ ንጋጠሞ። ክሊር? ስለዚ ዝኾነ ውፅኢት ኣሎ ብህይወትና ኣጋጢሙ ኣሎ። በቃ እንኳዕ ካብኡ ዝኸፍእ ውፅኢት ኣይመፀ። ተመስገን ኢልና መጀመርያ ነቲ ውፅኢት እቲ let's accept it፣ ንቀበሎ። ክሊር? ክኾን ኣይነበሮን። ተደይኮን ንኩላትና ደስ ምበለና ነይሩ። ናይ ኩላትና ዘሎ ኔጌቲቭ ዝኾነ ውፅኢት ግን በቃ it's already happened። ዝኾነ ነገር እዩ። ንገብሮ ነገር የብልና። ተዛሪብካ ዲኻ፣ ገለ ጌርካ ዲኻ፣ እህን ኢልካ ዲኻ፣ ኣሕ ኢልካ ዲኻ፣ ትወፅእ ነገር ኣይኮነን። ክትወፀሉ ትኽእል ግን ሓደ መንገዲ ኣሎ። ክትወፀሉ ትኽእል ግን there is one way። ክሊር? እዚ ኣጋጢሙካ ዘሎ ሽግር ምስኡ ምግጫው ገዲፍካ፣ እቲ ሽግር እቲ ንኣብነት እንታይ እዩ? ትሪኦ ሓቀይ ዝኾነ ነገር እዩ፣ ዝኾነ ሽግር ኣጋጢሙካ ኣሎ። ገንዘብ ዲኻ ስኢንካ? ገንዘብ በቃ ክርከበሉ ዝኽእል መንገዲ ብኸመይ ክፈጥር ኣለኒ ኢልካ ሓሳብካ ምቕያር። ከምኣ ዘይትገብር እንተ ደኣ ኮንካ ግን፣ እቲ ዘሎ ዓዘቕቲ ክቆጻጸረካ ትፈቕደሉ እንተ ደኣ ኮንካ ግን፣ ምስጣምካ ማለት ኣብኡ ምጥላቕካ ዘይተርፍ እዩ። ክሊር? ተደይጋጥም ነይሩ ደስ ምበለኒ ንኹላትና። ግን እንታይ ክንገብር፣ ኣጋጢሙ ዝኾነ ሽግር። ክሊር? መጀመርያ እቲ ዘሎ ውፅኢት let's accept it፣ ንቀበሎ። ድሕሪኡ ኸዓ በቃ ማለት ኣጋጢሙ ኣሎ ሽግር እዚ፣ ግን ካብዚ ዝኸፍእ ሽግር እንኳዕ ኣየጋጠመኒ፣ እንኳዕ ድማ ህይወተይ ሒዙ ይጠፍአ እምበር ተመስገን ንበል። ብትንፋስና ምህላውና እቲ ዝዓበየ ነገር። ቃሊልና ስለ ንርኢ 200 300 ሺሕ ዝኾን ሰብ ኣብ መዓልቲ ይሞት እዩ። ገለገለ ሰብ በቃ ናይ ጥዕና ኢዳ እሹ እምበር ዝኾነ ድኽሓዶ ሰብ ወይ ማለት ጥዕኑ ትመለሰለይ ጥራይ ምስ ትንፋስ እዩ ስኢኑ ዘሎ ብኦክሲጅንን ገለን ደስተንፍስ ዘሎ ሓደ ሰብ እምበር ትንፋሱ ምስ ካልእ ሰብ ኣይኮነን ቋሪንዎ ዘሎ። ምኽንያቱ ገለገለ ሰብ ትንፋሱ ብምንታይ ድውሰድ? መፍቃሪቱ ይኮና ወይ ዝኾነ ዓዲ ስለ ደይከድኩ፣ ከምዚ ስለ ገንዘብ ስለ ደይረኸብኩ። ካልእ ሰብ ግን ናይ ብሓቂ ምንጪ ህይወት ዝኾነ ትንፋሱ ናይ ብሓቂ ግን ዝኾነ ሰብ ግን ስኢንዎ እዩ ዘሎ። ክሊር? ማለት ናብ መረረ ንመተ እንተበልና ሕራይ፣ ንሱ ማይ እንተማረረስ ሕራይ። ምንጪ ህይወት ዝኾነ ትንፋሱ እዩ ተታሒዙ ዘሎ። ምናልባት እንተማረረ ከማን የጥዕመሉ። እቲ ኦክሲጅን ስኢኑ ኣብ ዓራት ዘሎ ሰብ። ኣነ ኢኻ ሓደትን ኣፍቃሪት ንዓ ኸረክባ ትንፋሰይ። Clear, guys? ማለት ንዓ ኸረክባ እንታይ ይበሃል? What I'm saying is፣ ከም ዝብለኩም ዘለኹ ጋይስ፣ በቃ ካብዚ ፈለግ እዚ ኣውፅእ ኣቢልካ፣ ሙሉእ ፍቕሪ ዘለዎ፣ ሙሉእ ሃብቲ ዘለዎ፣ ሙሉእ በረኸት ዘለዎ ፈለግ ኣውፅእ ኣቢልካ፣ ገዛ ርእስኻ በቃ ናብ ምድረ በዳ ከም ምቕላዕ እዩ። ተረዲእኩም ኣለኹም? So በቃ ህይወትና ነልምዓ፣ ህይወትና ከዓ ባዶ ንገብራ ባዕልና ምዃና ክርድእና ክኽእል ኣሎ። ስለዚ ኣጋጢሙ ኣሎ ዝኾነ ውፅኢት፣ let's accept it። ምስቲ ውፅኢት እንዳተጋጨኻ ውፅኢት ክረክብ እየ ማለት ዘበት። Clear? ብቀዳማይ እቲ ሓደ ዝኾነ እንታይ ይበሃል ነግሮም ነይሩ። ንኣብነት ሓደ ማለት ፖሊስ እዩ። ሕጂ ንሓደ ሰራቒ ክብሎ ሚሽን ተዋሂቡ፣ ነዚ ሰራቒ እዚ ደልዩ፣ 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 ሰሪቑ እዩ። ደልዩ፣ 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 ዓለም ምልእቲ ግልብጥብጥ እንተበላ ስኢኑ ነዚ ሰራቒ። ኣበይ ኣትዩ ተባሃልካ፣ እንድዒ ኣበይ ከም ዝኣተወ፣ በቃ ደይ ተደለየ፣ ደለየ ቦታ የብሉን። ስኢኑ፣ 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 ኣብ መጨረሻ ኩሉ ተስፋ ቆሪጹ ንባዕሉ። ንምንታይ ተሳኢኑ እንተበልኩምኒ፣ እቲ ፖሊስ ባዕሉ እዩ ሰራቒ። ክሊር? ስለ ነብሱ ይደልያ ነይራ። ኣይነታላ ነብስና ጋይስ። ብዛዕባ እዚ ፖሊስ እዚ ዘይኮነ፣ ኣብ ዛዕባ ገዛ ርእስና ይዛረብ ኣለኹ። ክሊር? ባዕልና ሰረቕቲ፣ ባዕልና ፖላይስ ኣይንኾን። ምሳሌ ኣለኹ? ሓቃ ንደርሒ ውፅኢት ካብ ናሃድመሉ፣ ካብ መፍትሒኡ ኣብ ካልእ ኣብታ ደጋዊት ዓለም፣ ካብ ናብ ኤሮጳ፣ ካብ ናብ ወዲ ሓወቦይ፣ ናብ ወዲ ሓትነይ፣ ናብ ካልእ ሰብ ድኸይድ። ኦፍ ኮርስ፣ ካብኦም ኣይመፅን ይኮንኩም ደኩም ዘለኹ። ብኦም ገይሩ ከም ድመፅእ ግን ክርደና ይኽእል ኣሎ። ኩሉ ነገር ካብ ፈጣሪ እዩ ድመፅእ። ክሊር? So ናትና ኤክስፔክቴሽን ግን ካብቲ ሒዝና በቃ ክኸዶ እዩ ንደለና ዓዲ ወይ ክህበኒ ኢልና ክለቅሐኒ እዩ ንደለና ሰብ እንተ ደኣ ኮይኑ ግን ተኻሓደና ኸ። ምኽንያቱ እሱ እውን ድገብሮ ነገር ኣይፈልጥን እዩ። ክሊር ጋይስ? ትርድኡኒ ኣለኹም? ምሳሌ ኣለኹም ሓቂ? ማለት ድገብሮ ነገር እውን ሰብ እቲ he doesn't know፣ ድፈልጦ ነገር የብሉን፣ ኣይፈልጥን እዩ። ስለ ዘይፈልጥ ክኽሕደካ ይኽእል እዩ። ፈጣሪ ግን እንታይ ከም ድገብር ይፈልጥ እዩ። ብመንገድኻ ገይሩ። ብመንገድኻ ገይሩ እንታይ ከም ዝሰርሕ ግን ፈጣሪ he knows። ምኽንያቱ እንተ ደኣ ክትሓስብ ኪልካ፣ እንተ ደኣ ክትኣምኖ ኪልካ፣ ምንም ተኣምር ኣይክሕደካን እዩ። ምስቲ ኣጋጢሙ ዘሎ ሽግር ግን በቃ ማለት ውፅእ ኢልካ ምናልባት ሓሳብካ ዳሓደካ ሰብ ሰሪቆ ክኸውን ይኽእል እዩ። ንዑ ፖሊስ ጌርካዮ ትሓስብ እንተ ደኣ ሃሊኻ ግን ኣይትረኽቦን ኢኻ። ክሊር ጋይስ? So you gotta be ፖሊስ ባዕልኻ ክትከውን ክትክእል ኣለካ። Maybe ሓሳብካ ዝሰረቐ ሰብ እንተ ደኣ ሃልዩ፣ ምናልባት ሓሳብካ ዝሰረቐ ሕሉፍካ እንተ ደኣ ሃልዩ፣ ሓሳብካ ዝሰረቐ ድኾነ በቃ ድበደለካ ድዩ፣ ሳምቲንግ ከምኡ ዓይነት ነገራት እንተ ደኣ ሃልዩ፣ ወይ ብሕሉፍካ ድዩ፣ ወይ ኣፍቃሪኻ ድዩ፣ ወይ ኣፍቃሪኺ ድዩ፣ ወይ ድኾነ ድኣመንካዮ ሰብ ድዩ፣ በቃ ከም ሰራቒ ደሓን ረእዮ። ሰራቒ ኣይኮነን፣ ስለ ዘይፈለጠ እዩ። ሰራቒ እውን እኮ ሸጊርዎ እዩ ዝሰርቕ፣ ኣይኮነን ድዩ? ክሊር? ሰብ ከዓ በቃ ዝኾነ ደይተረድኦ ነገር ስለ ዘሎ እዩ ድኽሕደካ። ክሊር? ግን በቃ ከም ዝብለኩም ዘለኹ ባዕልኻ እቲ ሰራቒ ንሱ ሕራይ፣ እቲ ዝኾነ ሰብ ሓሳብካ ሰሪቕዎ ኣሎ። እቲ ሰብ እቲ ግን ፖሊስ ኮይኑ ህይወትካ ክቕይረልካ፣ ንምንታይ በቃ ወዲ ሓትነይ ከምዚኣ ገይሩ ጥራይ ይሓግዘኒ፣ ወዲ ሓወቦይ እምበር፣ ክስቶ ጥራይ ከምዚኣ ገይራ ፍቕሪ ትሃበኒ እምበር፣ ክስቶ ጥራይ ከምዚ ግበረኒ ኢልካ ግን ሰራቒ ባዕልኻ ፖሊስ ተደኣ ኮንካ ግን ብምንም ተኣምር ኣበይ ከም ዘሎ ሓሳብካ ኣይትረኽቦን ኢኻ። So ኣጋጢሙ ዘሎ ውፅኢት ምስኡ ካብ ምግጫው እንታይ ክንገብር ክንክእል ኣለና? እንታይ ክንገብር ክንክእል ኣለና? በቃ we gotta accept it። ኣክሰፕት ጌርና ናብ ካልእ ናብ ፈጣሪ ሽፍት ክንገብር ክንክእል ኣለና። ክሊር? መፍትሒ ኣብታ ደጋዊት ዓለም እንተዘይረኸብና፣ ናይ ኩሉ መፍትሒ ዝኾነ ውሽጥና እንተ ደኣ ክንረኽቦ ክኢልና፣ ሓሳብና፣ ስምዒትና፣ እምነትና ከነስተኻኽል እንተ ደኣ ክኢልና፣ ባሕስና ፈጣሪ እዩ። ከይትጠራጠሩ። ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ከነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።